راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتسا راديو سلام كبرى سمعتي لومي سولوس 13 ميازيو ناي ساعت زي فنونا كتكتاتلو بخبرنا عدمنا أرستا زينا كنقدم ኢሳያስ አፈወርቂ ኣብ ልዕሊ ሃገራት ምዕራብ ዘርእዮ ጽልኢ ኣብ ስልጣን ንምጽናሕ ዝጥቀመሉ ታክቲክ ወይ ስልቲ ምዃኑ ተሓቢሩ ምወላ ንልምዓት ኣፍሪቃ ኤርትራን ትርከበን 4 ሃገራት ቀርኒ ኣፍሪቃ ኣብ ፕሮጀክት ሰዓት በረኻ ዝውዕል 5.5 ሚልዮን ዶላር መዊሉ ኢትዮጵያ ኣብ መንጎ መንግስትን ኦነግን ዝካየድ ዘሎ ውግእ ነታ ሃገር ናብ ዝባእሰ ዓዘቕቲ ክሸማዩ ተባሂሉ ሬድዮ ኤረና ዜና ብዝርዝር ፕሬዝደንት ኢሳያስ አፈወርቂ ኣብ ልዕሊ ሃገራት ምዕራብ ዘርእዮ ጽልኢ ዕድመ ስልጣኑ ንምንዋሕ ዝገብሮ ስልቲ ወይ ታክቲክ ጥራይ ምዃኑ ዘኣፍሪካ ሪፖርት ተንቲኑ እቲ ማዕከን ዜና ኣብ ዘቕረቦ ሰፊሕ ተንታነ ኣብ ልዕሊ ሩስያ ተወሳኺ እገዳ ክንበር ይኹን እታ ሃገር ካብ ቤት ምክሪ ሰብኣዊ መሰላት ክትውንዘፍ ንዝቐረበ እማመታት ኤርትራ ተቃውሞ ምርኣያ ንሩስያ ስለ ዝደገፈት ዘይኮነት ኣብ ልዕሊ ሃገራት ምዕራብ ዘለዋ ጽልኢ ንምርኣይ ዝዓለመዩ ክብል ኣገንዚቡ ኣሜሪካ ትኹን ሃገራት ኤውሮጳ ናብ ኤርትራ ብምእታው ወይ መንግስቲ ብምቕያር ዝረኽብኦ ረብሓ ከም ዘየለን ድሌት እውን ከም ዘይብለንን ኣጸቢቑ ዝፈልጥ እቲ ፕረዚደንት ምስ ምግሃዝ ሰብኣዊ መሰላትን ካልእ እንተተሓሒዙ ንዝገብራሉ ጸቕጢ ንኤርትራ ክብትና ኣደልየን ዝብል ፕሮፓጋንዳ ብምስራሕ ንገዛእ ህዝቡ መፈራርሕን ስልጣኑ መናውሕን ከም ዝጥቀመሉ ኣብቲ ዓንቀጽ ተዘርዚሩ እዚ ንሩስያ ዝረኣዮ ደገፍ ካብታ ሃገር ረብሓ ሃልይዎ ወይ ድማ ስትራቴጂያዊ ፖለቲካዊ መርገጺ ወይ እውን ፖሊሲ ዘይኮነ ኣካል ናይቲ ናይ ጸላእ ደንቢ ብምፍጣር ገዛእ ህዝቡ ዘፈራርሓሉን ስልጣኑ ዘናዋሓሉን ስልቲ ምዃኑ ኣስሚሩሉ ፕረዚደንት ኢሳያስ ኣብዚ ናይ 31 ዓመት ዘመነ ስልጣኑ ኣሜሪካን ሃገራት ኤውሮጳን ንኤርትራ ክብትናእ ከም ዝደልያ ካብ ምምዳር ኣዕሪፉ ኣይፈልጥን ካብዚ ሓሊፉ ድማ ንዝተፈላለዩ መራሕቲ ጎረባብቲ ሃገራት መሳርሒታት ሃገራት ምዕራብ ኮይኖም ንኤርትራ ንምብታን ይሰርሕለው ብዝብል ዳርጋ ምስ ኩለን ጎረባብቲ ሃገራት ኣብ ኩናት ብምእታው ህይወት 10,000 መንእስያት ኣጥፍዩ ኣብ ርእሲ እዚ እቲ ፕረዚደንት ፖለቲካዊ ጽገና ንዝሓተቱ ሰበስልጣን ነበርን ተመሳሳሊ ሕቶ ከልዕሉ ይኽእሉ እዮም ንዝበሎም ኤርትራውያን ወገናትን መሳርሒ ሃገራት ምዕራብ ኮይኖም ብዝብል ሃልዋቶም ከም ዝጠፍእ ገይሩ ሃገራት ምዕራብ ንኢሳያስ አፈወርቂ ስጋት ኮይነን ከም ዘይፈልጣን ቀንዲ ስጋቱ ካብ ውሽጢ ኤርትራ ክብገዝ ዝኽእል ናይ ለውጢ ሓይሊ ወይ ተቃውሞ ምዃኑ ኣዳዕዲዑ ከም ዝፈልጥ ጸብጻብ ዘ ኣፍሪካን ሪፖርት ኣብ መወዳእታ ደምዲሙ ኣብ ኢትዮጵያ ኣብ መንጎ ሰራዊት መንግስትን ግንባር ሓርነት ኦሮሞን ከቢድ ውግእ ይካየድ ምህላው እቲ ግንባርን ዝተፈላለዩ ውድባት ኦሮሞን ገሊጾም መንግስቲ ኢትዮጵያ ነቲ ብኦነግ ሸኔ ዝፍለጥ ግንባር ሓርነት ኦሮሞ ንምድምሳስ ወተሃደራዊ ወፍሪ ከካይድ ምዃኑ ብዝተፈላለዩ ኣካላቱ መግለጺታት ከውሕዝ ቀኒዩ ብፍላይ ኣብቲ ምስ ክልል ኣምሓራ ዝዋሰን ከባቢታት ክልል ኦሮሞ ንዝንቀሳቐሱ ዕጡቓት ንምህዳን መንግስቲ ኢትዮጵያ ምድብ ሰራዊት ጥራይ ዘይኮነ ምልሻታት ኣምሓራ እውን ይዋፍር ስለ ዘሎ ነቲ ኩነታት ዘጋድድ ስጉምቲ ምዃንየን ውድባት ኦሮሞ ዝጠቕሳ ሓደ ካብ ዓበይቲ ፖለቲካውያን ተቓምቲ ውድባት ኦሮሞ ዝኾነ ኦፌኮ ኣብ ዘውፅኦ መግለጺ ዕጡቓት ኣምሓራ ምስ ክልል ኦሮሞ ናብ ዘዋስና ዓድታት እናእተው ይቆጻጸርዎን ከም ዘለው ብምምልካት እዚ ደው ክብል እንተዘይክኢሉ ኣብ መንጎ ህዝብታት ኦሮሞን ኣምሓራን ዝበኣሰ ጽልኢ ዝፈጥርን ጎነጽ ዝዕድምን እዩ ክብል ኣጠንቂቑ መንግስቲ ኢትዮጵያ ንግንባር ሓርነት ኦሮሞ ሓንሳእ እናሓዋሩን ክድምስሰየ ዝብል ወተሃደራዊ ተሃዲድ ሓዲጉ ፖለቲካዊ መፍትሒ ከናዲ እቲ ውድብ ብተወሳኺ ኣተሓሳሲቡ መንግስቲ ክልል ኦሮሞ ኣብ ዘውፅኦ መግለጺ ኣብ ወለጋ ጉጅን ሰሜን ሸዋን ንኦነግ ንምድምሳስ ን30 መዓልታት ጸንሕ ወተሃደራዊ ወፍሪ የካይድ ምህላው ዝሓለፈ ሰሙን ብመንገዲ ማዕከን ዜኑ ኣረጋጊጹ ካብ ኩናት ትግራይ ብጃላነት ተዛማዲ ዕረፍቲ ረኺቡ ዘሎ መንግስቲ ኢትዮጵያ ሓይልታቱ ዳግም ብምትእኻብ ንኦነግ ንምድምሳስ ምፋሩ እቲ ሃገር ቅድሚ 30 ዓመታት ንዝነበረ ታሪክ ገዛእ ርእሳ ትደግም ከም ዘላ ዝምስክር ሓደገኛ ስጉምቲ ምዃኑ ዝተፈላለዩ ወሃብቲ ርእይቶ ማሕበራዊ ሚድያ ይገልጹ መወላ ልምዓት ኣፍሪቃ ኤርትራ ንትርከበን 4 ሃገራት ቀርኒ ኣፍሪቃ ኣብ ፕሮጀክት ሰዓት በረኻ ዝውዕል 5.5 ሚልዮን ዶላር ከም ዝምውል ኣፍሊጡ እቲ ኣካል ባንክ ልምዓት ኣፍሪቃ ዝኾነ ትካል ነቲ ብስም ዞባዊ ናይ ሰዓት ፕሮጀክት ምብራቕ ኣፍሪቃ ዝምውሎ ብዝያዳ ኣብ ቴክኒካዊ ሓገዝ ከም ዝውዕል ዝተሓበረ ገንዘብ ኤርትራ ኢትዮጵያ ሱዳንን ጅቡትን ተረባሕቲ ክኾናየን እዘን ሃገራት ብሰዓትን ኣገልግሎት ኤሌክትሪሲትን ድሕሪት ካብ ዝተረፈ ሃገራት ዓለም ምዃነን ጸብጻብ ባንኪ ዓለም የመልክት
ምወላ ልምዓት ኣፍሪቃ ክሳብ 2030 ኣብ ዘሎ ግዜ ናይ 10 ጂጋዋት ሓይሊ ሰዓት ብምምንጫው ኣብ ቅናት ሳህለ ሰሃራ ኣብ ዝርከባ 11 ሃገራት ናይ ዛጉር ንዘለው ኣስታት 250 ሚልዮን ህዝብታት ኤሌክትሪሲቲ ንኽረኽቡ ፕሮጀክት ሓንፂፁ ከም ዘሎ ይፍለጥ። ኣብ 1974 ኣብ ቱኒዝያ ዝተመስረተ ምወላ ንልምዓት ኣፍሪቃ ኣብ ከቢድ ድኽነት ንዝርከባ ሃገራት ናይ ዛጉር ኣብ መሰረታዊ ምዕባልን ቴክኒካዊ ሓገዛትን ዘተኮረ ስማዊ ወለድ ዘለዎ ልቕሕን ምወላን ይገብር። ከብራት ሰማዕትና ዜና ተዛዚሙሎ መደብ ስፖርት ክስዕብ እዩ። ሰላም ጥዕና ይሃበልና ከመይ ተቐንዩ ዝኸበርኩምን ዝኸበርክንን ኣፍቃር ስፖርት ንሎሚ ሶሉስ 12 ሚያዝያ 2022 ተዳልዩ ኣብ ዘሎ ሰሙናዊ መደብ ስፖርት ንዓወት ኦሎምፒካዊ ኣትሌት ታደሰ ብርሃም ንተገዳስነት ዝተፈላለያ ክለባት ኣብ ልዕሊ ቢንያም ግርማይ ንታሪኻዊ ማልያ ዲያጎ ማራዶናን ካልእን ዝድህስስ ስፖርታዊ ሓበሬታታት ከነቕርበልኩም ኢና ክትከታተሉ ብኽብሪ ንዕድመኩም። ኤርትራዊ ስዊዘርላንዳዊ ኣትሌት ታደሰ ብርሃም ብሰንበት 10 ሚያዝያ ኣብ ስዊዘርላንድ ኣብ ተሰላሰለ ውድድር ማራቶን ዙሪክ ንመቐዳድምቱ ብነዊሕ ብምርሕራሕ ቀዳማይ ኮይኑ ተዓዊቱ ንውድድሩ ብ2 ሰዓታት 6 ደቂቃን 38 ካሊእታትን ዝፈጸመ ኦሎምፒካዊ ኣትሌት ታደሰ በዚ ዘመዝገቦ ብሉጽ ግዜ ንክብረ ወሰን ገዛእ ርእሱን ማራቶን ዙሪክን ከምኡን ንክብረ ወሰን ማራቶን ስዊዘርላንድን ሰይሩ። ምስ ናይ ሎሚ ንሰለስተ እዋናት ኣብ ማራቶን ዙሪክ ቀዳማይ ኮይኑ ዝተዓወተ ወዲ 39 ዓመት ኣትሌት ታደሰ ኣብ 2016 ዓ.ም ሻምፒዮን ፍርቂ ማራቶን ኤውሮጳ ብምዃን ወርቂ ማዳልያ ክሽለም እንከሎ ኣብ 2018 ዓ.ም ድማ ኣብ ውድድር ሻምፒዮን ማራቶን ኤውሮጳ ካልኣይ ደረጃ ብምሓዙ ተሸላሚ ብሩር ማዳልያ ኮይኑ ኣብዚ ናይ ብቕድሚ ትማሊ ውድድር ተወላዲ ብሩንዲ ኦሊቬ ኢራባሩታ ካብ ታደሰ 35 ካሊእታት ድሒሩ ካልኣይ ደረጃ ክሕዝ እንከሎ ኬንያዊ ፍራንሲስ ቼሪዮት ከዓ ብ3 ደቂቃን 19 ካሊእታትን ተፈልዩ ሳልሳይ ተርታ ተሰሪዑ። ተቐዳዳማይ ቤልጂማዊት ወርልድ ቱር ቲም አንተኽ ማርሼ ዋንቲ ጎቤር ማቴሪዮ ኤርትራዊ ቢንያም ግርማይ ብድሕርቲ ብ27 መጋቢት 2012 ኣብ ቤልጅየም ኣብ መበል 84 ውድድር ክላሲክ የንት ቬቬልየም ኢን ፊንላንደርስፊልድ ዘመዝገቦ ታሪኻውን ትርንዑን ዓወት ኣቓልቦ ዝተፈላለያ ዓበይቲ ክለባት ቅድድም ብሽክለታ ዓለም ስሒቡ ኣብ ራዳር ኣመና ተደለይቲ ተቐዳደምቲ ከም ዝኣተው እውን ይግለጽ ኣሎ። ወኪል ቢንያም ኢጣልያዊ ኣሌክስ ካሬራ ነቲ ኣብ ዝሓለፈ ሰሙን 22 ዓመተ ልደቱ ዘብዓለ ተቐዳዳማይ 5 ዝኾነ ዓበይቲ ጋንታታት ከም ዘጣየቓሉ ዝተኣመነ ክኸውን ከሎ ኣስማተን ክለባት ካብ መጥቃስ ግን ተቖጢቡ። ኣብ ኢጣልያ ትሕተም ጋዜጣ ዴሎ ስፖርት ኣብ ዝሓለፈ መዓልትታት ብዘርጋሓቶ ሓበሬታ መሰረት ሓንቲ ካብ ዓበይትን ዕውታትን ክለባት ቅድድም ብሽክለታ ዓለም ዝኾነት እንግሊዛዊት ወርልድ ቱር ቲም ኢኒዮስ ግሬኔደርስ ኣብ ልዕሊ ቢንያም ልዑል ተገዳስነት ተሓዲራ ኣብ ኢዳ ንምእታው ምንቅስቓስ ተካይዳላ። ኣብ ዝሓለፈ 2 ዓመታት ከም ሮሃን ዴንስ፣ ሪቻርድ ካራፖዝ፣ አንድሬ አማዶር፣ ሪቼ ፖርቴ፣ ኣዳም ያተስ፣ ዳኒ ማርቲነስ ዝኣመሰሉ ብሉጻት ተቐዳደምቲ ብምምጻእ ንኣቃውማ ከተደላድል ጸንሐት ኣብ ውድድር ጂሲ ወይ ከዓ ሓፈሻዊ ግዜ እተተኩር ክለብ ኢኒዮስ ግራነደሬስ ጠመትኣ ብምስፋሕ ንውድድር ክላሲኩን ቆልሕታ ክትገብረሉ ስለ ዝደልየት እያ ንቢንያም ተሃድኖ ዘላ። ቢንያም ምስቲ ኣብ ዝሓለፈ ዓመት ወርሒ ነሓሴ ዝተጸንበራ ክለብ አንተኽ ማርሼ ክሳብ 2024 ዓ.ም ዝቕጽል ንኽውዳእ ዳርጋ 3 ዓመታት ዝተረፈ ውዕል እኳ እንተሎ እታ ጋንታ እፎይላ ክትቀስን ስለ ዘይከኣለት ግን ካብ ካልኦት ጋንታታት ክመጽእ ንዝኽእል ተጻብኦ ብኣግኡ ንምዕጋት ነቲ ውዕል ብተወሳኺ 2 ዓመታት ብምንዋሕ ናብ 2026 ክትመጦ ትጽዕር ከም ዘላ ይንገር። ኣብዚ ሓድሽ ውዕልካ ነቲ ዓመታዊ 300,000 ዩሮ ተኸፍሎ ውልዶ ተቐዳዳማይ ደሞዙ ብ3 ዕጽፊ ብምዕባይ ምስ ተወሳኽቲ መተባቢዒታት ንዓመት 1 ሚልዮን ዩሮ ክትከፍሎ መደብ ከም ዘለዋ ክወፁ ዝቐነዩ ጸብጻባት ይሕብሩ። ኣብዚ ሕጂ እዋን ኣብ ኣስመራ ዝርከብ ቢንያም ግን እቲ ክኽፈል ዝበሃል ዘሎ መጠን ገንዘብ ከም ዘይፈልጦን ከም ጽቡቕ ፋል ጥራይ ከም ዝርዮን ይዛረብ። መራሒ ጋንታ ክለብ አንተኽ ማርሼ ጂን ፍራንሲስ ቦላርቶን እንተኾነ ንቢንያም ዝተመሓየሸ ውዕል ቀሪቦምሉ ከም ዘሎ እኳ እንተገለጸ ብዛዕባ እቲ ዝበሃል ዘሎ መጠን ደሞዝ ግን ዝብሎ የብሉን። ንሱ ነቲ ልክዕ መጠን ገንዘብ ግሉጽ ከይገበርኩ ኣዕጋቢ ወሰኽ ደሞዝ ዝሓዘለ እማመ ንቢንያም ኣቕሪብና ኣለና። ትልምና ኣብ ልዕሊኡ ንነዊሕ ዝጠመተ ወፍሪ ምግባር እዩ። ኣብ ውድድር ክላሲክ ንዕኡ ማእከል ብምግባር ንጋንታና ንምሕያል እዩ ድሌትና። ብተወሳኺ እውን ንዕኡ ዝምችእ መደባት ቅድድም ክንሰርዓሉ ኢና።
ሓደ ግዜ ካብ ስድሩ ነዋርሒው ክፍለ ዝግደድ ስለ ዝኾነ ንውልቃዊ ወይ ማሕበራዊ ኩነታቱ ኣብ ግምት ከነእትዎን ናብ ስድሩ ወይ ሃገሩ በብእዋኑ ምእንታን ክመላለስን ንኩነታቱ ምስ ውድድራትና ከነጣዓሞ ኢና ድሕሪ ምባሉ ቢንያም ምሳና ምህላው ኣብ ቤቱ ከም ዘሎ ኮይኑ ይስምዖ። ሓደ ስድራይና ንገንዘብ ቅድሚት ከም ዘይሰርዖ ጽቡቕ ምህላውን ብዝያዳ ንመጻኢ ዕድሉ ከም ዘቐድምን እዩ ነጊሩኒ ብምባል ንቢንያም ዝገበሩ ገይሮም ኣብ ትሕቲ ጽላሎም ከጽንሕዎን ከቕጽልዎን ከም ዝደልዩ ኣፍሊጡ። ባውላርት ጋንቱውን መሸጣ ቢንያም ኣመልኪታ ምስ ክለብ ኢኒዮስ ግራናደርስ ንምዝራብ መደብ እንተለዋ ተሓቲቱ ኣብ ዝሃቦ መልሲ ድማ ንሕና ምስ ኢኒዮስ ይኹን ምስ ካልኦት ክለባት ብዛዕባ ቢንያም ክንዝቲ መደብ የብልናን፣ ንሰሙን ንኽላዘቡ ናባና ዘምጽእ የብሎምን፣ ንቢንያም ዝኸውን ውጥን ኣለና፣ ብዛዕባ ዝውጥን እዚ ጥራይና ክንዛረብ ንደሊ። ንደረጃታት ውድድር ክላሲክ ብቐረባ ተኸታቲሉ እየ ነይረ። ደረጃ ኢኒዮስ ግራናደርስ ድማ ካብ ናትና ኣይበልጽን እዩ። ስለዚ ቢንያም ምሳና ኮይኑ ኣብ ውድድራት ክላሲክ ዝሓሸ ናይ ምዕዋት ዕድል ኣለዎ ኢሉ። ተጻዋታይ ክለባት PSV ኣይንድሆቨን፣ ቸልሲ፣ ሪያል ማድሪድን ባየር ሙኒክን ዝነበረን ብሓፈሻ 30 ዋናጩ ዘለዓለን ኔዘርላንዳዊ ኣርየን ሮበን ን21 ዓመታት ዝኣክል ኩዕሶ እግሪ ድሕሪ መቕልዑ ኣብ ዝሓለፈ ወርሒ ሐምሌ 2021 እዩ ጫምኡ ሰቒሉ። እዚ ንመወዳእታ ግዜ ምስታ ኩዕሶ እግሪ ጀመረላ ክለብ ክሮኒንገን ዝተጻወተ ወዲ 38 ዓመት ተጻዋታይ ካብ ኩዕሶ እግሪ ሰናበዳ እምበር ካብ ስፖርት ዝተቕሊሉ ኣይረሓቐን። ከም መርኣያ ናይዚ ድማ ብቕድሚ ማል ሰንበት ኣብ ውድድር ማራቶን ሮተርዳም ሆላንድ ተሳቲፉ። ኣብቲ ውድድር ዝተዓወተ ሶማላዊ ኔዘርላንዳዊ ዓብዲ ናግዬ ነቲ 42.195 ኪሎ ሜትር ርሕቀት ዝነበሮ ውድድር ማራቶን ንምዕማም 2 ሰዓታት 4 ደቂቕን 56 ካሊእታትን ወሲድሉ። ካብ ዓብዲ 69 ደቂቕ ዝደንጎየ ሮበን ድማ ነቲ ውድድር ብ3 ሰዓታት 13 ደቂቕን 57 ካሊእታትን ዛዚምዎ። ስም ናይቲ ብ30 ጥቅምቲ 1960 ተወሊዱ ብ25 ሕዳር 2020 ዓ.ም ኣብ መበል 60 ዓመት ዕድሚኡ ብሕማም ልቢ ዝዓረፈ ኣርጀንቲናዊ በዓል ድንቂ ክእለት ኩዕሶ እግሪ ዲያጎ ኣርማንዶ ማራዶና ክላዓል እንከሎ እተን ንሱ ኣብ ረብዒ ፍጻሜ ዋንጫ ዓለም 1986 ሜክሲኮ ኣብ ልዕሊ እንግሊዝ ዘእተወን ብሸቶ ክፍለ ዘመን ማለት ጎል ኦፍ ዘ ሴንቹሪ ከምኡን ብኢድ ኣምላኽ ወይ ከዓ ሃንድ ኦፍ ጋድ ዝፍለጣ ክልተ ጎላት ክዝከር ግድን እዩ። ነቲ ብዓወት ኣርጀንቲና 2-1 ዝተፈጸመ ብ22 ሰነ 1986 ዝተሰላሰለ ግጥም ዝመርሐ ኣብዚ እዋን እዚ ወዲ 78 ዓመት ኮይኑ ዘሎ ቱኒዝያዊ ዳኛ ዓሊ ቢን ናስር እዩ። ቢን ናስር ብዛዕባ እቲ ኣብዛ ታሪኻዊት ዕለት ዝተፈጸመ ታሪኻዊ ክስተት ከዘንቱ እንከሎ ማራዶና ነታ ካልእቲ ጎል ክቁፅራ እንከሎ ኩዕሶ ኣብ ማእከል ሜዳ ረኺቡ እናኸብኮባ ኸይዱ ኣነኻ እግሪ ደድሕሪኡ ስዒበ ንኸም በዓል ማራዶና ዝኣመሰሉ ተጻወቲ ትዳን እንተዳ ኣለኻ የዒንትኻ ካብኦም ኣይትፈለን ኢኻ። እንግሊዛውያን ኣብ መንገዱ ሓንኪሎም ከውድቕዎ 3 ፈተነታት እኳ እንተገበሩ እቲ ንዓወት ዝነበረ ህንጡይነት ግን ንቕድሚት ገጹ ጥራይ ክሕንበብ ኣኽኢልዎ። ኣነኻ ክሳብ ኣብ ክሊ ፍጹም ቅላዕ መቕጻዕቲ ዝበጽሕ ፊስካይ ከይነፍሐኩ ቀጽል እናበልኩ ኣሰነዮ። ብኻልእ ወገንካ ን3 ተጻወቲ ተሓሒሱ ከመይ ገይሩ 50 ሜትሮ ዝኣክል ተሓንቢቡ ብምባል ብኣግርሞት ይዕዘቦ ነይረ። ኣብ ሳንዱቅ ቀላዕ መቕጻዕቲ ምስ ኣተወ ከውድቕዎዮም ኢለ ሪጎለ ንምሃብ ፊስካይ ኣብ ኣፈይ ወቲፈ ተዳልየ። እንተኾነ ግን ብዘደንቕ ኣገባብ ንራብዓይ ተኸላኸላይን ንሓላ ውልዳት ፒተር ሽልተንን ጥሒሱ ናይ መበል 20 ክፍለ ዘመን ዝበለጸት ጎል ኣመስጊቡ። ኣብቲ ታሪኻዊ ኣጋጣሚ ኣበርክቶ ብምግባረይ ሕቡን እየ። ኣብቲ ፈለማ እቶም 3 ተኸላኸልቲ ንማራዶና ከውድቕዎ ክፍትኑ እንከለዉ ጌጋ ወይ ከዓ ፋውል ኢለ ፊስካ ነፊሕ እንተዝኸውን ነይረ ነቲ ናይ ሽዑ ተኣምራት ብዓይንና ክንምስክር ኣይምባቕዓና ነርና። ነቲ ፀወታ ንምቕጻል ንማራዶና ዝሃብኮ ረብሓ ሓደ ኣብ ህይወተይ ካብ ዝኮርዓሉ ዓበይቲ ዓወታት እዩ ብምባል ብዛዕባታ ማራዶና ኣብ ውሽጢ 11 ካልኢታት 11 ግዜ ብምትንካፍ ልዕሊ 50 ሜትሮ ሸኺኹ ዘመዝገባ ጎል ዘኽርታቱ የካፍል። ቢን ናስር ትረኽቡ ብምቕጻል እታ ሓንቲ ጎል እውን ጽቡቕ ጌረይ ዝክራየ ተኸላኸላይ እንግሊዝ ስቲቭ ሆጅ ንቕድሚት ዓሊሙ ዝሃረማ ኩዕሶ ዕላማ ኣስሒታ ናብ ድሕሪት ምስ ተመልሰት ማራዶናን ሽልተንን ብሓንሳብ ዘሊሎም ክልቲኦም ሕቖም እዮም ሂቦምን ነይሮም። ኣብ 2017 ኣብ መበል 80 ዓመት ዕድሚኡ ዝዓረፈ ቡልጋርያዊ መስመር ዳኛ ቦግዳድ ዶቾቭ ግን ፊት ንፊት ኮይኑ ብንጹር ይዕዘቦም ነይሩ። ኣነ ብወገነይ ኣብ ፈለማ ስለ ዝተጠራጠርኩ ናብ ዶቾቭ ጠሚቴ። ዶቾቭ ከዓ እታ ማራዶና ብኢዱ ዘቑፀራ ሽቶ ንጽህቲ ጎል ከም ዝኾነት ናብ መስመር ፍርቂ ፍጻሜና ጎየ ብምምላስ ኣረጋጊጹለይ። ኣብቲ እዋን ፊፋ ዝሃበና መምርሒ ንጹር ነይሩ። መስመር ዳኛ ንሓደ ፍጻሜ ካብ ዳኛን ላዕሊ ዝሓሸ ናይ ምርኣይ ተኽእሎ እንተዳ ኣለዎ ውሳኒኡ ክኽበረሉ ኣለዎ ዝብል እዩ። ብመሰረት መምርሒታት ፊፋ ንዓይ እታ ሸቶ 100 ካብ 100 ሕጋዊት ጎል እያ። ኣብዚ ፀወታ ብፊፋ ብሉፅ 9.4 ነጥቢ ተዋሂበ። ዶቾቭ ድሕሪ ፀወታ ክልተ እዳው ከም ዝረኣየ ሓቢሩ እዩ።
እንተኾነ ግን እቲ ኣዳው ናይ ማራዶና ድዩ ዋላ ናይ ሽልተን ርግፀኛ ኣይነበረን። ጋሪ ሊንከር ናባይ መጺኡ በጃኻ ብኢድያ ተመዝጊባ ኢሉኒ ኣነ ኸኣ ትሚልካ ተጻወት ብምባል መሊሰሉ። እንግሊዛውያን ሽዑ ዘርኣይዎ ስፖርታዊ ጭውነት ዝናድዩ ጾታ ክፍጸም 9 ደቂቕ ምስ ተረፎ ሊንከር ሓንቲ ጎል ምእታው ንውፂት ናብ 2-1 ለዊጥዎ። ብልበይ እንግሊዝ ካልእቲ ጎል ክቆጽር እሞ ምዱብ ናይ ጸወታ ግዜ 2-2 ክውዳእ ደልየ ነይረ። እቲ ምኽንያት ድማ ነቲ ማራኺ ጸወታ ነተወሳኺ 30 ደቂቕ ንኸስተማቕሮ ሃረርታ ስለ ዝሕደርኩ እዩ። መቆት ገዲፍካ ኣብ መንጎ ክልቲአን ዓበይቲ ጋንታታት ዝተሰላሰለ ጸወታ ካብ ዝጅምር ክሳብ ዝውዳእ ኣዝዩ ዘሕጉስን ብሉፅን ነይሩ ብምባል ኣዘንትዩ። ኣብ 2015 ማራዶና ናብ ቱኒዝያ መብጻሕ ሓብ ዘካየደሉ ነቢን ናስር ናብ ቤቱ ብምኻድ በፂሕዎ ነይሩ። እቲ ዳኛ ኸኣ ንዲያጎ ኣብቲ ዓመት ኣርጀንቲና ዘይኮነሲ ንስኻ ኢኻ ዋንጫ ዓለም ተዓዊትካ ኢልዎ። ማራዶና ብወገኑ ናይቲ ዕለት ዳኛ ንስኻ እንተዘይትኸውን ነርካ ናይ ሙሉእ ክፍለ ዘመን ዝበለጸት ጎል ከእቱ ኣይምበቓዕኹን ነይረ ብምባል ንዘለኣለማዊ ዓርከይ ዓሊ ዝብል ጽሑፍ ዘስፈረላን ከታሙ ዘንበረላን ማልያ ኣርጀንቲና ከም ህያብ ኣበርኪትሉ። እንግሊዛውያን ካብ ውድድር ዋንጫ ዓለም 1986 ኣብ ርዕቢ ፍጻሜ ብኣርጀንቲና ተሳዒሮም ምግላፎም ርእሱ ዝኻለ ዘሕዝን ምኽንያት እኳ እንተነበረ ማራዶና ብኢዱ ዘመዝገባ ናይ ዓመፅ ጎል ዘይፍትሓዊ ስዕረት ተጎልቢቦም ምውፅኦም ግን ንዕኦም ክልተ ሞት ነይሩ። እቲ ስዕረት ብፍጹም ክወሓጠሎም ዘይከኣለ ከም ሮይ ዊልኪንስ ዝኣመሰሉ ተጻወቲ ገና ናብ መቐየሪ ክዳን ቅድሚ ምእታዎም ጸወታ ይደገመልና ብምባል ኣቤቱትኦም ናብ ፊፋ ንኸቕርቡ ንሰበስልጣን ፌደሬሽን ኩዕሶ እግሪ እንግሊዝ ክውትውትዎም ተራእዮም እዮም። ብሓዘንን ቁጥዕን ርእሶም ኣድኒኖም ናብ ክፍሊ መቐየሪ ክዳን ዘምርሑ ተጻወቲ እንግሊዝ ኣብ ርእሲ ዘላታ ተወሰኸታ ወይ ከዓ ኣነ ሓፂራትኒ ይብል ንሳ ከዓ ተደቢራ ትስዕስዕ ከም ዝበሃል ኣብቲ ክፍሊ ተወሳኺ ዘሕዝንን ዘገርምን ክስተት እዩ ጸኒሕዎም። እቲ ዘይምዕሩይ ቅላዕ ብምህራም ንኩዕሶ ንድሕሪት መሊሱ ነታ ብኢድ ዝተመዝገበት ጎል ማራዶና መበገሲ ዝኾነ ኣከፋፋሊ ኖቲንግሃም ፎረስት ስቲቭ ሆጅ ዝፈጸሞ ጥፍኣት ከይኣኽሎ ንደቂ ጋንትኡ ማልያ ናይቲ ብብሉፅ ብቕዓትን ምትላልን ኣደዳ መሪርን ዘይርሳዕን ስዕረት ዝገበሮም ከም ዲያብሎስ ዝርእይዎ ማራዶና ሒዙ ጸንሖም። ዳርጋ ኩሎም ድማ ብዓይኖም ዝርእይዎ ዝነበሩ ነገር ከኣምኑ ስለ ዘይከኣሉ ንሆጅ ክጥሕርዎ ደለዩ። ተኸላኸላይ ኣርሰናል ዝነበረ ኬኒ ሳንሶም ብዙሓት ካባና ናይ ዝመታለል ማራዶና ማልያ ንምንታይ ደሊኻዮ ብምባል ንሆጅ ክንሃርሞ ንእሽተዩ ተሪፍና ኣብዚ ሕጂ እዋን እታ ማልያ ክንደይ ዝኣክል ገንዘብ ከም ተውፅእ ምስ ፈለጥኩ ግን ብኻናተይ ኮይና ይብል ብምባል ቅድሚ 35 ዓመታት ነታ ማልያ ክውንና ብዘይምኽኣሉ ጣዕሱ ይገልጽ። ሆጅ ኣብቲ እዋን ምስ ተጻዋታይ ማንቸስተር ሲቲን ኤቨርተንን ዝነበረን ንዲያጎ ምቁፅጻር ሲኢኑ ኸኣ ደድሕሪ ጽላሎት ክጎይ ዝወዓለን ፒተር ራይድ ብሓባር ሓደ መደቀሲ ክፍሊ ሒዙ ነይሩ። ካብ ሜዳ ናብቲ ዘዕርፈሉ ሆቴል ምስ በጽሐ ድማ ነታ ጉዳመኛ ማልያ ካብ ቦርሱ ብምውፃእ እናተወራዘ ነቲ ማራዶና ዝረኸሰ ቆስሊ ራይድ ደጊሙ ጨው ነስነሰሉ። ራይድ ብዛዕባ እዚ ከዘንቱን ከሎ ኣብቲ ዕለት ማራዶና ጥራይ ኣይኮነን ኣሳቂዩንን ኣዕኒንን ናብ መደቀሲና ምስ ኣተና ሆጅ ነታ ናይ ማራዶና ማልያ ካብ ሳንጡ ብምውፃእ ሕጂኸ ከመይ ተጸበቐለይ ዶ ብምባል ሓቲቱኒ። ቁጣዒ ክቆጻጸር ስለ ዘይከኣልኩ ኣብ ሙሉእ ህይወት ኣጓኒፍዎ ዘይፈልጥ ጉስቲ ሂበዮ። ይኹን እምበር በዚ ሎሚ እታ ማልያ ኣዝዩ ክቡር ዋጋ ስለ ተውፅእ ከሲቡ እዩ ይብል። ሆጅ ብሸነኹ ብዛዕባ እታ ማልያ ክዕልል እንከሎ ጸወታ ምስ ተፈጸመ ኦሮማይ ሕጂ ኩሉ ተወዲዩ ዝግበር ነገር የለን ኢለ ብምሕሳብ ንማራዶና ረኺበ ማሊኡ ንኸበኒ ካሕቶ ወሲነ። ብማዕዶ ክመጽእ ስለ ዝረኣኽዎ ናብኡ ኸይደ ማልያይ ኣውፅእ ቀሪበሉ። ንሱ ኸኣ ብዘይጸገም ማሊኡ ኣውፂኡ ምሳይ ተቓይርዋ። እቲ መስርሕ ምልዋጥ ልዕሊ 10 ካሊታት እውን ዝወሰደ ኣይመስለንን። እታ ዝሃብክዎ ማልያ ዓቂባ ድዩ ዋላ ዓቀባን ዝፈልጦ ነገር የለን። ኣብ ልዕሊኡ ዝኾነ ይኹን ጽሊ የብለይን። ኣነ ነቲ ቢድ ናይ ምትንኻፍ ተግባር ብግቡእ ክርኢ ንዘይከኣለ መስመር ዳኛ ዶቾቭ ዝወቀስ ብምባል ንበደል ማራዶና ንዶቾቭ የሰክሞ። እታ ሆጅ ካብ ማራዶና ዝተቐበላን ዋንነቱ ዝኾነትን ታሪኻዊት ማልያ ቁፅሪ 10 ኣብ ሃገራዊ ቤተ መዘክር ኩዕሶ እግሪ እንግሊዝ ንበጻሕቲ ክፍቲ ኮይና ትርከብ። እንግሊዛውያን በጻሕቲ ነታ ማልያ ክሪኡ እንከለዉ ዝተሓዋወሰ ስምዒት እዮም ዘንጸባርቑ። ዳርጋ ኩሎም ናብ እንግሊዝ ዝገሹ ኣርጀንቲናውያን ድማ ነታ ማልያ ከይረኣዩ ናብ ሃገሮም ኣይምለሱን እዮም። ሆጅ ቅድሚ ገለ ዓመታት ነዛ ኣብ ዕዳጋ ወሪዳ ብርክት ዝበለ ገንዘብ ከተእትው ትኽእል ማልያ ንመሸጣ ከቕርባ ድሌት ኣለዎ እንተደኣ ኮይኑ ኣብ ዝተሓተተሉ ክሸጣዶ ዋላስ ኣይፋል ርግፀኛ ኣይኮንኩን፣ ግን ኣመና ይፈትዋየ ብምባል ንኽሸጣ ድልው ከም ዘይኮነ ገሊጹ ነይሩ። ሕጂ ግን ኣብ ዝሓለፈ መዓልትታት ብዝተዘርግሐ ዜና መሰረት እታ መስተንክር ሰርሐት ማልያ ናብ ዕዳጋ ትወርደሉ መዓልትታት ኣኺሉ ካብ ዝመጽእ 20 ሚያዝያ ክሳብ 4 ግንቦት ኣብ ዘሎ ግዜ ኣብ መስመር ኢንተርነት ንመጀመርያ ግዜ ብጨረታ ክትሸጥ እያ። ብገምጋም ድማ ልዕሊ 4 ሚልዮን ፓውንድ ወይ ከዓ 5.23 ሚልዮን ዶላር ኣሜሪካ ንኸተውፅእ ተገሚትሎ።
እዛ ንዝሓለፉ ክልተ ዕቁዳት ኣብ ማንቸስተር ኣብ ዝርከብ ሃገራዊ ቤተ መዘክር ኩዕሶ እግሪ እንግሊዝ ጸንሐት ማልያ እዚ ጨረታ ኣብ ዝካየደሉ እዋን ኣብ ክፍሊ መርኣይ መሸጣ ናይቲ ነዚ ጨረታ ከካይድ ሓላፍነት ወሲዱ ዘሎ ኩባንያ ድለላ ሶተቢዝ ቃልዕ ክትከውን እያ በዚ ተገሚታቶ ዘላ ዋጋ እንተደኣ ተሸይጣ ድማ እታ ዝኸበረት ማልያ ኩዕሶ እግሪ ተባሂላ ኣብ መዝገብ ክብረ ወሰን ጊንስ ክትሰፍር እያ ኣብዚ እዋን ነዚ ክብሪ እዚ ሒዛቶ ዘላ ማልያ ኩዕሶ እግሪ ብንጉስ ኩዕሶ እግሪ ዝፍለጥ ብራዚላዊ ፔሌ ኣብ ግጥም ፍጻሜ ዋንጫ ዓለም 1970 ኣንጻር ኢጣልያ ለቢስዋ ዝተፃወተ ኮይና ኣብ 2002 ኣብ ለንደን ኣብ ዝተኻየደ ጨረታ ዕወት $225,109 ኣሜሪካ ከፊሉላ ብሓፈሻ ካብ ኩሉ ዓይነታት ስፖርት ብዝኸበረ ዋጋ ዝተሸጠት ተባሂላ ክብረ ወሰን ጨቢጣ ዘላ ናውቲ ስፖርት ኸኣ ተፃዋታይ ቤዝቦል ዝነበረ ኣሜሪካዊ ጆርጅ ሄርማን ቤይቤሩት ካብ 1928 ክሳብ 1930 ዝለበሳ ማልያ ክለብ ኒውዮርክ ያንኪስ ኮይና ኣብ 2019 ዓ.ም ብ$5.64 ሚልዮን ተሸይጣ ግጥማት ካልኣይ እግሪ ርብዒ ፍጻሜ ሻምፒዮንስ ሊግ ኤውሮጳ ሎምን ጽባሕን ክሳለጥዮም ብመሰረት ተሰሪዑ ዘሎ መርሐ ግብሪ ሎሚ ሰዓት 10 ምሸት ኣብ ቀዳማይ እግሪ 1-0 ተረቲዓ ዝነበረት ጀርመናዊት ክለብ ባየር ሙኒክ ኣብ ስታዲየም አሊያንዝ አሬና ንስፓኛዊት ክለብ ቪላሪያል ዝሓለፈ ሰሙን ካብ ለንደን ናይ 3-1 ገፊሕ ዓወት ሒዛ ዝተመልሰት ስፓኛዊት ክለብ ሪያል ማድሪድ ኣብ ስታዲየማ ሳንቲያጎ ቤርናቡ ንእንግሊዛዊት ክለብ ቸልሲ ከእንግደን እየን ጽባሕ ረቡዕ ኣብ ተመሳሳሊ ሰዓት ድማ ናብ ሊዝበን ተጓዒዛ 3-1 ዝተሰዓረት እንግሊዛዊት ክለብ ሊቨርፑል ኣብ ስታዲየም አንፊልድ ምስ ፖርቹጋላዊት ክለብ ቤነፊካ ኣብ ቀዳማይ ርክብ ብጸቢብ 1-0 ተረቲዓ ዝነበረት ስፓኛዊት ክለብ አትሌቲኮ ማድሪድ ድማ ኣብ ስታዲየም ዋንዳ ሜትሮፖሊታኖ ምስ እንግሊዛዊት ክለብ ማንቸስተር ሲቲ ክጻወታን ካብዚ ግጥማት ላዕለዋይ ኢዲ ሒዘን ናብ ፍርቂ ፍጻሜ ዝሓልፋ 4 ጋንታታት ኣብ 26-27 ሚያዝያ ግጥም ቀዳማይ እግሪ ኣብ 3-4 ግንቦት ከዓ ግጥም ካልኣይ እግሪ ከቃንዐን ጸወታ ፍጻሜ ከዓ 28 ግንቦት ኣብ ፓሪስ ስታድ ደ ፍራንስ ክካየድ እዩ ክቡራት ተኸታተልትና ንሎሚ ኣዳሊናዮ ዝነበርና ሰሙናዊ መደብ ስፖርት ተዛዚሙሎ ዝመጽ ሰሙን ኣብ ተመሳሳሊ ሰዓት ብዝተፈላለየ ትሕዝቶታት ክሳብ ንረኽብ ንኹልና ኣብ ዘለናዮ ሰላም